ሰላም ህጻናት፣ ሰላም ኣምላኽ ንዓኹም። ከመይ ቀኒኹም? ሕጂ ኸኣ ሓንቲ ዛንታ መቐጸልታ ሒዘልኩም መጽየ ኣለኹ። ሕራይ ዶ? ንፉዓት ህጻናት። ኣብቲ ዝሓለፈ ትዝክሩ ኢኹም ምሽ? ዮሴፍ ናብ ግብጺ መጺኡ ኣብኡ ንፉዕ ኣመሓዳሪ ወይ ከኣ ንጉስ ኮይኑ ነይሩ። ንፉዓት። ደሓር ኩላቶም ናቱ ስድራ፣ ኣሕዋቱ፣ ኣቦኡ፣ ኣዲኡ፣ ኩሎም ናብ ግብጺ መጺኦም። ሕራይ ዶ? ደሓር ኣብ ግብጺ ነዊሕ ዓመት ኣብኡ ብሓንሳእ ተቐሚጦም። ዳሕራይ ሓደ ግዜ ከምዚ ኮይኑ፣ ንዮሴፍ ዘይፈልጥ ወይ ከኣ ካልእ ንጉስ መጺኡ። ምኽንያቱ ንዮሴፍ ረሲዕዎ። ሽዑ ናይ ዮሴፍ ዓሌት ደቂ ዓዱ ኩሎም እንታይ ይበሃሉ መሲልኩም ህጻናት? እስራኤላውያን። ሕራይ፣ ደቂ እስራኤል ወይ ከኣ ድሕሪኡ ኩሎም ደቂ እስራኤል እንታይ ኮይኖም መሲልኩም? ኣብ ግብጺ ንፉዓት ሰራሕተኛታት፣ ብኹሉ ንፉዓት ኮይኖም። ድሕሪኡ እቲ ፈርኦን እንታይ ኮይኑ መሲልኩም? ቀኒኡ። ድሕሪ ሕጂ እዞም እስራኤላውያን ማለት እየ ህጻናት፣ ብዙሕ ስራሕ ክንህቦም ክንክእል ኣለና ኢልዎም። ከም ባራዩ ኮይኖም ክሰርሑ ኣለዎም ኢሎም ብሓይሊ ሕማቕ የስርሕዎም ነይሮም። ትርእይዎም ኣለኹም። ብርቱዕ ብርቱዕ ከቢድ ከቢድ ስራሕ የስርሕዎም። ድሕሪኡ መሊሱ ኸኣ እንታይ ኢሉ? ኣብ ርእሲኡ ኸኣኒ ድሕሪ ሕጂ መንታን ከይበዝሑ ብዙሓት ከይኮኑ እንድሕር ኣወዳት ተወሊዶም ነቶም ኣወዳት ቆልዑ እንታይ ግበርዎም ኢሉ መሲልኩም? ቅተልዎም ኢሉ። ወይ ከኣኒ ኣብቲ ዝሓልፍ ሩባ ማይ ኣብኡ ደርብይዎም ኢሉ። ደሓራይ ኩሎም ቆልዑ እንታይ ክገብሮም ጀሚሩ? ክቐትሎም ወይ ከኣ ናብቲ ማይ ሩባ ክድርብዮም ጀሚሩ። ደሓር ሓደ ግዜ ከምዚ ኮይኑ ሓንቲ ጓል፣ ሓንቲ ሰበይቲ ወይ ከኣኒ ወዳ ምስ ወለደት እቲ ቆልዓ ጽቡቕ ኮይኑ ሪኣቶ ከይቀትልዎ ኢላ ምስ ሓፍቱ፣ ትሪእዎ ኣለኹም፣ እዚ ዓባይ ሓፍቱ ነቲ ቆልዓ ኮይኖም ኣብዚ ዘንቢል ትሪእዎ ኣለኹም ገይረን ኣብቲ ሩባ ማይ ዝሓልፍ ኣብኡ እንታይ ገይሮሞ? ኣብኡ ኣቐሚጠንኦ። ምኽንያቱ ገለ ሰባት ስድራ ቤት ኣልዒሎም እንተዕበይዎ ማለት እዩ። ዳሕራይ በቲ ሩባ ሩባ እናመጸ ከሎ ጀምቢል ገይሩ ትርኢ ኣለኹም ህጻናት፣ እዚኣ ጓል ንጉስ እያ። ረኺባቶሲ ኣልዒላቶ። ምኽንያቱ ጽቡቕ ቆልዓ ኮይኑ ሪኣቶ፣ ምስኣ ክትዕብዮ ኢላ ናብ ቤት ፈርኦን ገዛ ወሲዳቶ። ዋው፣ ጽቡቕ ህጻናት ሪኢኹም። ሕጂ ሙሴ፣ እዚ ንእሽተይ ቆልዓ መን ሽሙ መሲልኩም? ሙሴ። ሕራይ ዶ? ሕጂ ኣብዚ ቤት ፈርኦን ወይ ከዓ ኣብዚ እንዳ ንጉስ ኣብኡ ክዓቢ እዩ ማለት እዩ። ሪኢኹም፣ እግዚኣብሔር ኣምላኽ ጽቡቕ ገይሩሉ። ደሓር ሓደ ግዜ ከምዚ ኮይኑ ህጻናት ሙሴ ትርእይዎ ኣለኹም ዓቢ ኮይኑ። ደሓራይ ግን እንታይ ገይሩ መሲልኩም? ሓደ ግዜ ደቂ ዓዱ እቶም እስራኤላውያን ትርእይዎም ኣለኹም ኣብዚ ሕማቕ ክዳን ገይሮም ንፉዓት። ድሕሪኡ ካብዞም ግብጻውያን ወተሃደራት ክሃርምዎም ምስ ረኣየ ሙሴ ሓሪቑ እንታይ ገይሩ መሲልኩም? ዘሪሎም ነቲ ግብጻዊ ቀቲልዎ። ትርእይዎ ኣለኹም? ሽዑ ፈሪሑ ከይርእይዎ እንዳፈርሐ ከሎ ትርእይዎ ኣለኹም፣ እዚ ቀይሕ ክዳን ገይሩ ዘሎ ወዲ ዓዱ ከሎ፣ እስራኤላዊ ከሎ፣ እዚ ቀቲልዎ ኢሉ ነጊሩሎ። ደሓር ሙሴ ፈሪሑ። ምኽንያቱ እቲ ንጉስ ፈርኦን ክቐትሎ እዩ። ስለዚ ሙሴ ካብ ቤት ግብጺ፣ ካብቲ ቤት ንጉስ ክሃድም እዩ፣ ሃዲሙ ማለት እዩ። ደሓር ናብ ካልእ ዓዲ ኸይዱ ሙሴ። ደሓራይ ሙሴ ናብ ካልእ ዓዲ ኸይዱ ኣብ ሓደ ስድራ ቤት ከም ጓሳ ኣባጊዕ ኮይኑ ይቕመጥ ነይሩ። ትርእይዎ ኣለኹም? ድሕሪኡ ሓደ ግዜ እንታይ ገይሩ መሲልኩም? ወይ ከዓ ሓደ ግዜ እንታይ ኮይኑ መሲልኩም? ኣብቲ ጥቕኡ ቆልቋል ነይራ፣ ገረብ። ኣብኡ ኸዓ ሓዊ ይነድድ። ሽዑ ሙሴ ገሪምዎ፣ እንታይ እዚ ሓዊ ኢሉ ጠሚትዎ። ደሓር ካብቲ ሓዊ ድምጺ ሙሴ ድብል ድምጺ መጺ። ሙሴ ኸኣ ሰንቢዱ። ሽዑ መን ኢኻ ኢልዎ። ኣነ እግዚኣብሔር ኣምላኽ እየ፣ ንግብጺ ዘለዉ ኣሕዋትካ ወይ ከኣ ስድራኻ ንስኻ ሓራ ከተውጽኦም መሪጸካ ኣለኹ ኢልዎ። ደሓር ሙሴ ግን ፈሪሑ፣ ምኽንያቱ ንግብጺ እንድሕር ተመሊሱ ከይቀትልዎ። ምሽ ካብ ግብጺ ሃዲሙ ኢለኩም ህጻናት ንፉዓት። ዳሕራይ ሙሴ ንእግዚኣብሔር ሓቲትዎ፣ ምኽንያቱ ብኸመይ እሞ ክፈልጥ እየ እስኻ ምሳይ ከም ዘለኻሲ እንታይ መረጋገጺ ኣለኒ ኢሉ ሓቲትዎ። ደሓር እግዚኣብሔር ኣምላኽ ካብዚ ሓዊ መሊሱ ካልእ ድምጺ ገይሩ፣ እታ ሒዝካያ ዘለኻ በትሪ ኣብ መሬት ደርብያ ኢልዎ። ኣሃ፣ ሪኹም ህጻናት ምስ ደርበያ ተመን ተቐይራ። መሊሱ እግዚኣብሔር ኣምላኽ ኣልዕላ እታ በትሪ ኢልዎ። ሪኹም ምስ ኣልዓላ ከኣኒ በትሪ ኮይና። ሽዑ እንታይ ኢልዎ እግዚኣብሔር? እዚ ምልክት ወይ እዚ ተኣምራት ሂበካ ኣለኹ፣ ኣነ ምሳኻ ከም ዘለኹ ምስክር ኢልዎ። ሙሴ ግን መሊሱ ተጠራጢሩ ፈሪሑ ኸኣ። ደሓር እንደገና እግዚኣብሔር እንታይ ኢልዎ መሲልኩም? ኢድካ ኣብ ቱሽቱሽካ የእትዋ ኢልዎ። ኦይ፣ ሪኹም ህጻናት? ምኽንያቱ ለምጻም ኮይና ወይ ከኣኒ ቁስሊ ገይሩ ኣብ ኢዱ። እንደገና የእትዋ ኢልዎ፣ ምለስ ኣብ ቱሽቱሽካ ኢልዎ። ከምታ ዝነበረታ መጽያ። ስለዚ ሙሴ ሕጂ እንታይ ኮይኑ መሲልኩም? ንእግዚኣብሔር ኣሚንዎ፣ እግዚኣብሔር ምስኡ ከም ዘሎ ምልክት እግዚኣብሔር ኣርእይዎ። ደሓራይ ነቶም ዝጓስየሎም ዝነበረ ስድራ ቻው ኢልዎም ሙሴ ናብ ግብጺ ተመሊሱ። ምኽንያቱ ከምታ እግዚኣብሔር ዝበሎ ንደቂ ዓዱ ወይ ከዓ ነቶም እስራኤላውያን ኣሕዋቱ ካብ ግብጺ፣ ካብቲ መግዛእቲ፣ ካብቲ ብርቱዕ ስራሕ ዝሰርሕዎ ዝነበሩ፣ ካብኡ ሓራ ከውፅኦም እግዚኣብሔር ንሙሴ መሪፅዎ። ሕራይ ዶ ህፃናት? ከድሕኖም እዩ ማለት እዩ። ንፉዓት ህፃናት፣ ኣብ ቀጻሊ ካልእ ታሪኽ ሒዘልኩም ክመጽእ እየ። እግዚኣብሔር ኣምላኽ ምሳኹም እዩ። እግዚኣብሔር ኣፍቅረኩም እዩ። ቻው። ወሓዘለይ፣ ወሓዘለይ፣ ጽዋኣይ መሊኡ ወሓዘለይ። ጎይታይ ካብ ዘድሕነኒ፣ ሕጉስ እየ ዝመሃረኒ፣ ጽዋኣይ መሊኡ ወሓዘለይ። ወሓዘለይ፣ ወሓዘለይ፣ ጽዋኣይ መሊኡ ወሓዘለይ። ጎይታይ ካብ ዘድሕነኒ፣ ሕጉስ እየ ዝመሃረኒ፣ ጽዋኣይ መሊኡ ወሓዘለይ።